ኩላትና ካብ ዘለናዮ ሓፍ ኢልና ናይ እግዚኣብሔር ቃል ከነብብ እየ። እግዚኣብሔር ይመስገን። ሃሌሉያ። ሃሌሉያ። ካልኣይ ቆሮንቶስ ምዕራፍ 3 ካብ ቁጽሪ 14። ግናኸ ኣብቲ ብሉይ ኪዳን ከንብቡ ከለዉ፣ እቲ ብክርስቶስ ዝተቐንጠጠ መጋረጃ ክሳዕ ሎም መዓልቲ ኣይተቐልዓሎምን እሞ፣ ሓሳቦም ደንዚዙ ኣሎ። ክሳዕ ሎሚ ንሙሴ እናንበብዎ፣ እቲ መጋረጃ ኣብ ልቦም ዝርጉሕ ኣሎ። ናብ ጐይታ ምስ ተመልሱ ግና እቲ መጋረጃ ክቕንጠጥ እዩ። ጐይታስ መንፈስ እዩ፣ ኣብቲ መንፈስ ጐይታ ዘለዎ ድማ ኣብኡ ሓርነት ኣሎ። ንሕና ኹላትና ግና ብቕሉዕ ገጽ ነቲ ክብሪ ጐይታ ከም ብምስትያት ጌርና እናጠመትናዮ፣ ከም ካብ መንፈስ ጐይታ ካብ ክብሪ ናብ ክብሪ ናብቲ ምስሊ ኣርኣያኡ ንልወጥ። ሃሌሉያ። ሃሌሉያ። ኣምላኽና እግዚኣብሔር፣ ብወድኻ ብኢየሱስ ክርስቶስ ስም በዚ ወጋሕታ እዚ ነመስግነካ። ብሓቂ ጥዕና ስለ ዝሃብካና፣ ደው ስለ ዘበልካና ኣዚና ነመስግነካ። ምሕረትካ ኣብ ህይወትና እምብዛ ዓቢ ስለ ዝኾነ ተመስገን። እግዚኣብሔር ኣምላኸይ፣ ንቓልካ ዘስተውዕል ልቢ ክትበና ንጽሊ። ምድላው ልቢ ካብ ሰብ እዩ ተጻሒፉ ኣሎ እሞ፣ ልብና ኣዳሊና ንቓልካ ከነቕልበሉ ክትረድኣና ንጽሊ። ቃልካ ብሓይሊ፣ ብስልጣን፣ ብግርማ፣ ብኽብሪ፣ ብመንፈስ ኣብ ማእከልና ይፍሰስ፣ ኣብ ውሽጥና ድማ ይተሓተም። ክብሪ ኩሉ ንዓኻ ይኹን፣ ብስም የሱስ። ኣሜን፣ ኣሜን፣ ኣሜን። ክብሪ ሃቦ እስኪ ነዚ ጎይታ። ሃሌሉያ። እግዚኣብሔር ይባረኽ። ኣምላኽ ባረካ ዳኒ ሓወይ፣ ወደብ ሓወይ ድማ ኣምላኽ ባረኽኩም ብጣዕሚ። እግዚኣብሔር ይመስገን። ስብሓት ንኣምላኽ ይኹን። ናይ ሎሚ ኣርእስተይ ከምዚ ዝብል ክኸውን እዩ፣ ክብሪ ሓድሽ ኪዳን ተረዳእ ዝብል እዩ። ክብሪ ሓድሽ ኪዳን። ኣብ ሓድሽ ኪዳን እንዲና ዘለና። ሓድሽ ኪዳን ይትረፍ፣ ሓድሽ ኪዳንስ ሓድሽ ክዳን እውን ይሐጉስ እዩ። ስለዚ ኣብ ሓድሽ ኪዳን ኢና ዘለና። ክብሩ ብዝተረድኣና መጠን እዩ ግን ምምልላስና ዝበለጸ ዝኸውን ማለት እዩ። ስብሓት ንኣምላኽ ይኹን። ኣምላኽ እኮ ኦረዲ ኣብ ሓድሽ ኪዳን ኣእትዩና እዩ። ካብ ሓድሽ ኪዳን ዝበለጸ ኪዳን ዋላ ሓደ የለን። እስኪ ምሳኹም ንዘሎ ኣብ ሓድሽ ኪዳን ኢኻ ዘለኻ በለዎ እስኪ። ስለዚ ብሓድሽ ኪዳን ተመላለስ። ብሓድሽ ኪዳን ተመላለስ። እግዚኣብሔር ይመስገን። ኣሜን ዶ? ሕጂ ሎማዓንቲ ካብ ገለ ኪዳናት ክንፋታሕ ኢና። ኣሜን ዶ? ንፍትሕ ድሉው ዝኾነ፣ ንኽፋታሕ ድሉው ዝኾነ። ነዛ ዛረባ ኣርእስቲ እየ ዝዛረብ ዘለኹ ግን ኢየሱስ ክርስቶስ ጎይታ እዩ። ስብሓት ንኣምላኽ ይኹን። ሎማዓንቲ ብዙሕ ግዜ ኣድነቕቲ ናይ ብሉይ ኪዳን ኢና። ኣድነቕቲ ናይ ብሉይ ኪዳን ኢና። ብጣዕሚ ፍሉይ ዝኾነ ርክብን ጥብቕ ዝበለ ሕውነትን ፍቕርን ሙቐትን ምስ ብሉይ ኪዳን ኣለና። ኣብ ሓድሽ ኪዳን ኮይንና ሲ ኣድነቕቲ ናይ ብሉይ ኪዳን ኢና። ግን ኣምላኽ ዝደልየና ኣብ ሓድሽ ኪዳን ኮይንና ናይ ሓድሽ ኪዳን ህይወት ክንነብር፣ ናይ ሓድሽ ኪዳን መቐረት ክንፈልጥ፣ ንኻልኦት ከኣ ከነፍልጥ እዩ። መብዛሕትና ህይወትና ባዕልና ንምዘኖ ኣብቲ ምምልላስና ብዛዕባ ምግባርን ዘይምግባርን፣ ሕጊ ምፍጻምን ዘይምፍጻምን ይኸውን እቲ ህይወትና እሞ፣ ነቲ ከነስተማቕሮ ብየሱስ ክርስቶስ ኣብ መስቀል ዝተኸፍለ ዋጋ እንታይ ንገብሮ መስለኩም? ዋጋ ብዙሕ ግምት ኣይንህቦን። ዝገርመኩም እዞም ኩሎም ኣብ ብሉይ ኪዳን ተጻሒፎም ዘለዉ፣ ንብሉይ ኪዳን ጠቕሊልና ንግደፎ ኣይኮንኩን ዝዛረብ ዘለኹ። እንታይ እየ ግን ዝብል ዘለኹ? ብምሉኦም እቶም ኣብ ብሉይ ኪዳን ተጻሒፎም ዘለዉ ጀጋኑ፣ ኣብ ዕብራውያን ደጊሙ ድማ ናይ እምነት ጀጋኑ ኢሉ ኣምጺኡ ጸብጺቡ፣ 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 ጸብጺቡ ኣምጽእ ኣቢሉሲ ብምንታይ ዓጺዎም መስለኩም? እዞም ኩሎም ተመስኪሩሎም ዘለዉ ግን ንምንታይ ኣይወረስዋን? ኣይወረስዋን ኢሉ። ብዘይ ብኣና ናብ ፍጻመ ከይሃልፉ። ኣምላኽ ብዛዕባና ዝበልጽ፣ ዝሓሸ፣ ዝበለጸ ነገር ስለ ዝሓረየ፣ ስለ ዝመረጸ፣ እዞም ኩሎም ተመስኪሩሎም ዘሎሲ ደው ኣቢልዎም ኣብ ሓደ ቦታ። ብምሉኦም ኣብ ብሉይ ኪዳን ዘሎ ሕጊ ግበር፣ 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 ግበር እንተ ደኣ ዘይጌርካ፣ ኣብኡ ከሎ ኩነኔ። እስራኤላውያን ንእግዚኣብሔር ከም ክልተ ገጽ ናይ ሓንቲ ሳንቲም እዮም ዝፈልጥዎ። ፍርዱ ይፈልጥዎ፣ ምሕረቱ ኸኣ ይፈልጥዎ። ክብድሉ ከለዉ ቅጽበታዊ እዩ፣ ክርኡ ንቕጽበት ዓይኒ እዩ ዝብል ቃል ኣብኡ ኢና። ክርኡ ንቕጽበት ዓይኒ እንተዝኸውን ኣብ ሓድሽ ኪዳን እንተዝኸውን እንታይ ኢሎም? እንተ ብምሕረቱ ኩልና ንኣቱ፣ እንተ ብኾለፋ መን ከይሓልፋ ኢሎም። ብኸምኡ እንተዝኸውንሲ ማንም ሰብ ኣብ ቅድሚ ኣምላኽ ደው ክብል ብቕዓት ዝህልዎ ሰብ ኣይምሃለወን። ኣብ ሓድሽ ኪዳን ግን ብንገብሮ ዘይኮነ ብዝተገብረልና ዋጋ ብዝኸፈሎ፣ ኣብቲ ዋጋ ምኽፋል ግን ኣብኡ ምንባር ናትና ግን ይሓትት ማለት እዩ። ክብሪ ንኣምላኽ ይኹን። ንሓድሽ ኪዳን ዝምጥን ህይወት ሒዝና ክንመላለስ፣ ንሓድሽ ኪዳን ዝምጥን ኣተሓሳስባ ሒዝና ክንመላለስ ከም ንገብርሲ፣ ከምዚ ግበር፣ ከምዚ ኣይትግበር ኢና ንብል ንሰብ። እዚ ትብሎ ዘለኻ ግን ትገብሮ ዶ ንባዕልኻ? ዝገብሩ እንተዝኾነ ካባና ንላዕሊ ብጣዕሚ ብዙሓት ሰባት ነይሮም እዮም። ብምሉኦም ግን ንጹህ ደም፣ ሓጢኣት ዘይብሉ ደም መስዋእቲ ገይሩ ክኣቱ ብቕዓት ዝረኸበ ሰብ ስለ ዘይነበረ፣ ብምሉኦም ሓንሳብ ኣጽኒሑ የሱስ ክርስቶስ፣ እግዚኣብሔር ኣቦ እኮ ንወዱ ብመከራ ክሕምሽሾ ፈተዎ ኢልካ። ምሕምሻሽ ማለት እኮ ምስባር ማለት ኣይኮነን። ምሕምሻሽ ማለት ምድቓቕ ማለት እዩ። እዚ ኩሉ ዋጋ ዝተኸፍለ በቲ ዝኸፈለልና ንዕኡ እንዳሓሰብና፣ ንዕኡ እንዳረኣና፣ ንዕኡ እንዳስተንተንና ናይ ሓድሽ ኪዳን ህይወት ክንነብር እዩ። ክብሪ ንኣምላኽ ይኹን። ከግብር ዘኽእል ዓቕሚ ድማ ኩላትና ኣለና። ማንም ሰብ ኤክስኪዝ ክገብር ኣይክእልን እዩ። ምኽንያቱ እቲ ተሓቲምናዮ ዘለና ናይ ኣምላኽ መንፈስ ንኹሉ ከዕውት፣ ከስዕር፣ ኣብ ልዕሊ በረኽቲ ናይ ጸላእቲ ከርግጽ ዝኽእል ዓቕሚ ኢኻ ተዋሂብካ። እግዚኣብሔር ይመስገን። ኣሜን ዶ? እቲ ሕጊ እኮ ኣይተቐየረን፣ ከም ዘለዎ እዩ ዘሎ። ነቲ ሕጊ ከም ዘለዎ ከሎ ግን ኣብ ልዕሊ እቲ ሕጊ ዘመላልስ ጸጋ ግን ኣብ ልዕሊ ነፍሲ ወከፍ ሰብ እንታይ ኮይኑ? ጸብለል ኢሉ። ስለዚ ጳውሎስ እንታይ ኢሉ? ኣነ ኣይኮንኩን፣ ደጊም ኢልካ። ደጊም፣ ደጊም ማለት እንታይ ማለት እዩ? ካብ ሕጂ ንደሓር ማለት እዩ። ደጊም ክርስቶስ እዩ ኣባይ ዝነብር ዘሎ፣ ኣነ ኣይኮንኩን። መን ይነብር ኣሎ? ሎሚ ፍትሕ፣ ፍትሕ። ብሉይ ኪዳን ናይ ግበር ኣይትግበር እዩ። እንተ ዘይጌርካ ተስፋ ዝበሃል የብልካን፣ መወዳእታ ዝበሃል የብልካን። ኣብ ብሉይ ኪዳን ግን ብዝገበሮ፣ ብዝኸፈሎ፣ ብዝወድኦ ዝበለጸ ኪዳን ኣቲኹም ኢሉ እኳ እዩ ዝጅምር ኣብ ሓድሽ ኪዳን። ኣሜን ዶ? ሞይትኩም ኢኹም። ዝሞተ ሓፍ የብል፣ ዝሞተ ሓፍ የብል። ፓስተር በጃኻ ረኣዮም፣ ዘይሞቱ ብዙሓት ኣለዉ፣ ሓፍ የብሉ። ኦልራይት። ሞይትኩም ኢኹም እሞ ኢልካ፣ እታ ህይወትኩም ከኣ ምስ ክርስቶስ ኣብ ኣምላኽ እንታይ ኮይና ኣላ? ተሰዊራ ኣላ። ብምእታው ኢና ጀሚርና። ንጎይታ ምስ ተቐበልናሲ ነቲ ሪደምሽን ወይ ከዓ ምብጃው ናይ ጎይታና የሱስ ክርስቶስ፣ እዚ ምእንታይ እዩ ተበጅዩ፣ ምእንታይ እዩ ሞይቱ፣ ምእንታይ እዩ ዋጋ ከፊሉ ኢልና ካብ ዝኣመንናሉ ግዜ ኣትሒዝና፣ ከምቲ ቃል እግዚኣብሔር ኣብ ኤፌሶን ምዕራፍ 1 ቁጽሪ 13 ዝብለና፣ ንስኻትኩም ከኣ ብቓል ሓቂ ናይ ምድሓንኩም ወንጌል ምስ ሰማዕኹም፣ ብኡ ድማ ምስ ኣመንኩም ብናይ ተስፋ መንፈስ ቅዱስ ተሓተምኩም። ተሓቲምካ ኢኻ ትጅምር። መንነትካ ሰማያዊ እዩ። ናብራ ሓድሽ ኪዳን ብኽብሪ እዩ ዝጅምር። ብንሕና ንገብሮ ግብርታት ኣይኮነን፣ ጎይታ ዝገበሮ ግብርታት፣ ዝወድኦ ግብርታት፣ ዝወድኦ ነገራት። ሽዑ መወዳእታ እንታይ ኢሉ? ተፈጸመ። ካብዚ ንላዕሊ ወላ ሓደ ክቕበል ዝኽእል ወላ ሓደ የለን። ኣብ ብሉይ ኪዳን ክትኣቱ ኢኻ ትጽዕር፣ ኣብ ሓድሽ ኪዳን ግን ኣቲኻ ኢኻ ትጅምር። ስብሓት ንኣምላኽ ይኹን። ሕጂ ነታ ኣገልግሎት ናይ ሙሴ ከመይ ገይሩ ጳውሎስ ክገልጻ ከሎሲ እንታይ ኢሉ መስለኩም? ኣብ ካልኣይ ቆሮንቶስ ምዕራፍ 3 ካብ ቁጽሪ 7፣ ግና ኸቶም ደቂ እስራኤል ብምኽንያት ሓላፊ ዝኾነ ክብሪ ክነሱ፣ ሓላፊ ዝኾነ ክብሪ ክነሱ፣ ሓላፊ ዘይነባሪ ማለት እዩ፣ ዘይቀጻሊ ሓላፊ ክብሪ ክነሱ፣ ምጥማት ገጽ ሙሴ ክሳዕ ስእኑ፣ እታ ብፊደላት ኣብ ኣእማን እተቐርጸት ኣገልግሎት ሞት። እታ ኣገልግሎት እሳሲ እንታይ ነይራ? ኣገልግሎት ሞት። ብኽብሪ ካብ መጸትሲ፣ እታ ኣገልግሎት ሞት ብኽብሪ ካብ መጸት፣ እሳ እኳ ብኽብሪ መጺኣ ካብ መጸት እሞ ናባና ኸ ምልስ ኢሉ ከምጽእ ከሎ፣ እንታይ ዝገብሮ ዘሎ? የናጻጽሮ ኣሎ ማለት እዩ። ወይ ከዓ የናጻጽሮ ወይ የማናጽሮ ወይ ከዓ የረኣዮ ወይ ከዓ የወዳድሮ ኣሎ ማለት እዩ። ኣወዳዲርና ንሕሰቦ። ክንደይ ደኣ ግዳ እታ ኣገልግሎት መንፈስ፣ እቲ ኣገልግሎት እታ ብፊደል ዝተጻሕፈት፣ ብፊደል ዝተቐርጸት ኣገልግሎት ሞት ብኽብሪ ካብ መጸትሲ፣ ክንደይ ደኣ እታ ኣገልግሎት መንፈስ ብኽብሪ ብልጽቲ ዘይትኾን? ርኢኹም? ኣነጻጺሩ ሕጂ ብልጽቲ ኢልዋ ነዚኣ። ስብሓት ንኣምላኽ ይኹን። ኣብ ብሉጽ ኪዳን ኢኻ ዘለኻ እስኪ በልዎ። ኣብ ብሉጽ ኪዳን ኢኻ ዘለኻ። ኣንታ ከምኡ እንዶ በልዎ፣ እንታይ ኢኹም? ሎም እኮ መረጸት የለ፣ በለጸ የለ፣ በለጾም ዝብል ሽም እኮ ጠፊኡ እኮ እዩ እምበር፣ እዚ እኮ እዩ እቲ ጽቡቕ ኣስማት። ስብሓት ንኣምላኽ ይኹን። ካልእ፣ እታ ኣገልግሎት ኩነኔ ካብ እትኸብር ኢልካ፣ ኣገልግሎት ሞት፣ ኣገልግሎት ኩነኔ ኸዓ እዚኣ። እዛ ኣገልግሎት ኩነኔ ካብ እትኸብር፣ ክንደይ ግዳ እታ ኣገልግሎት ጽድቂ ብኽብሪ ዘይትዓዝዝ። እታ ኣገልግሎት ኣየነይቲ? እታ ኣገልግሎት ጽድቂ። ንሕና እኮ ብዝገበርናዮ እኮና ጸዲቕና፣ ጽድቂ ኣምላኽ ተባሂልና ኢና ተጸዊዕና። ኣሜን ዶ? የሱስ ብዝገበሮ። ስለዚ ትምክሓሉ ነገር ወላ ሓደ የለን። ክብሪ ንኣምላኽ ይኹን። እቲ ኾናኒ፣ እቲ ናይ ሞት ኣገልግሎት ኦረዲ እንታይ ኮይኑ እሱ ናብ ፍጻመ ከምርሕ ስለ ዘይከኣለ፣ ንሰብ ሓጋዚ ኮይኑ ስለ ዘይተረኽበ፣ ሓድሽ ኪዳን፣ ናይ ክብሪ ኪዳን፣ ዝበለጸ ኪዳን ክመጽእ ነይርዎ። ዝበለጸ ኪዳን ድማ ብጎይታናን መድሓኒናን የሱስ ክርስቶስ ዝመጸ ኪዳን እዩ። ኣብዚ ህይወትካ ኣንብራ። ክርስትና ናይ ሕጉስ፣ ናይ ፍሽኽታ፣ ናይ ሰሓቕ፣ ደስ ደስ ክኾነልካ ትደሊ እንተ ደኣ ኾንካ፣ ኣብ ሓድሽ ኪዳን ንበር። ዝተተፋነነ ህይወት፣ ዝተተፋነነ ናብራ፣ ዝተፋነነ ሕብረት። ስለምንታይ ከም ዝኾነ ትፈልጡ ዶ? ናይ ሓድሽ ኪዳን ዘይኮነ፣ ናይ ሕጊ ግበር ኣይትግበር። ህይወትና ኣምላኽሲ ከም ዘይንኽእሎ ፈሊጡስ ወዱ ሂብና በቃ። ሙሴ እኮ ከይዱ፣ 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 ንሙሴ እንዲና ኣዚና ነድንቖ። ከይዱ፣ ከይዱ ከእትወካ ኢልዎ፣ ብምኽንያት እታ ዝገበራ ነገር ግን ኣብ ቅድሚ ደቂ እስራኤል ክትቅድሰኒ ስለ ዘይፈተኻ ኣርእዩ ኣየእተዎን ግን። ሙሴ ኣየናይ? ኣየናይ ሙሴ? ኣየናይ ሙሴ ኢና ንዛረብ ዘለና? እቲ ሰብ ምስ ፈታዊኡ ከም ዝዛረብ እግዚኣብሔር ምስ ሙሴ ገጽ ንገጽ ተዘራረበ እዩ። ከም ሙሴ ዝኣመሰለ ዓቃል መራሒ ኣይነበረን። ከም ሙሴ ዝኣመሰለ ዋጋ ዝኸፈለ፣ ንኽብረት ሓዲጉ ንውርደት ዝመረጸ ሰብ እዩ። ካብ ንግዚኡ ብሓጢኣት ባህ ዝበሎ ወዲ ጓል ፈርዖን ካብ ዝበሃል ነዚ ኩሉ ሓዲጉ ዝወፀ ሙሴ እዩ። ዘገልግሎ ዝነበረ ኣገልግሎት ግን እንታይ ኢልዎ? ኣገልግሎት ሞት፣ ኣገልግሎት ኩነኔ ነዞም ኩሎም ናብ ክሳይ ከምርሖም፣ ናብ ፍጽምና ከምርሖም ኣይከኣለን። ናይ የሱስ ክርስቶስ ኪዳን ግና ኣእትዩ እዩ ጀሚርና። ኣሜን ዶ? ስብሓት ንኣምላኽ ይኹን። ሃሌሉያ። ንኹሉ ኣብ ዓለም ኣሻሕ ግዜ ኣሻሕ ዝኾነ ሃይማኖታት ኣሎ። ብምሉኦም ግን ሓደ እቲ እንኮ ወዱ የሱስ ክርስቶስ ኣብ መስቀል ሸንኪሩ ንኹሎም ድማ ምስ ኣምላኽ ኣብ መስቀል እንታይ ገይርዎም? ኣብኣ ዓሪቕዎም። ስለዚ ሰብ ናብ ናይ ዘለዓለም ቦታ፣ ናብ ናይ ዘለዓለም ክብሪ፣ ናብ ሓድሽ ክብሪ ክመጽእ እንተ ደኣ ኮይኑ፣ the only way to heaven፣ እቲ እንኮ መገዲ ናብ መንግስቲ ኣምላኽ የሱስ ክርስቶስ ወዲ ኣምላኽ ጥራይ እዩ። ክብሪ ንኣምላኽ ይኹን። ኣብዚ ኪዳን እዚ ኢኻ ዘለኻ። ንሰብ ንባዕልኻ እውን ኣይትጨናነቕ። ኣይትጨናነቕ። ኣምላኽ እዩ ዝረድእ። ኣሜን ዶ? ናትካ ስራሕ እንታይ እዩ? ኢድካ ሓፍ ምባል። ኣይክእልን እየ ጎይታ። የኽእለካ ኸዓ። ኣሜን ዶ? ኣብ በሪኽ ቦታ ደው የብለካ። ብብቕዓት ተዝኸውን ኣነ ድሕሪ ኩልኹም ምኾንኩ። ብቕዓት ናይ ህይወትና የሱስ እዩ። ኣሜን ዶ? ክብሪ ንኣምላኽ ይኹን። ኣብ ጸጋ ኣምላኽ ዝውከል ሰብ ከ ኩሉ ግዜ እንዳንጸባረቐ እዩ ዝኸይድ። ኣሜን ዶ? ኣታ ኣሜን ዶ? ክብሪ ንኣምላኽ ይኹን። እታ ሓላፊት ብኽብሪ ካብ መጸት ኢልካ ሕጂ ኸዓ፣ እታ ሓላፊት ካብ ሕሉፍ ተፋታሕ። እታ ሓላፊት ብኽብሪ ካብ መጸት፣ ብኽብሪ እኮ እያ መጽያሳ። እታ ነባሪት ግዳ ክንደይ ኣዝያ ብኽብሪ፣ እቲኣ ሓላፊት እያ፣ እዚኣ ግን ነባሪት እያ። ኣሜን ዶ? ኣሜን ዶ? ኣታ ክብሪ ንሃቦ እንታይ ኢኹም ሓደ ገሊኹም? ኢየሱስ ክርስቶስ ጎይታ እዩ። እታ ሓላፊት ብኽብሪ ካብ መጸት፣ እዛ ነባሪት ደኣ። ንሕና እኮ ነበርቲ እኮ ኢና። ኣሜን ዶ? ነበርቲ፣ ደቂ ዓዶም ንቅዱሳን፣ ስድራ ቤት ንኣምላኽ፣ መጻእተኛታት ኣይኮንና፣ ኣጋይሽ ኣይኮንና። ነዚ ዓለም እዚኣ መጻእተኛታት ኢና። ግን ኣብታ ትመጽእ ሃገር ግን እንታይ ኢና? ደጊም ወዲ ዓዶም ንቅዱሳን እምበር ጋሻስ ኣይኮንኩን ኣብታ መጻኢት ሃገር። ዕርብን መንፈስ ቅዱስ ስለ ዝተኸፍለለይ ጥርጥር የብለይን ወራሲ ንምዃነይ። ኣብ ብሉይ ኪዳን እኮ ማንም ሰብ ርግጸኛ ኮይኑ ክዛረብ ክዝምር ኣይክእልን እዩ። ኣብ ሓድሽ ኪዳን ከ? ንጎይታ ትቐብል መሰበልካስ ብምንታይ ትጅምር? ኣነ ምስ ክርስቶስ ኣብ የማን ኣምላኽ ተቐሚጠ ኣለኹ ትብል። እወ በለን እንደገና። ከምኡ እዩ። ናይ እግዚኣብሔር ስራሕ ጥራይ ስለ ዝኾነ፣ የሱስ ዝወድኦ ስለ ዝኾነ። ኣሜን ዶ? ክብሪ ንኣምላኽ ይኹን። ስለዚ እዛ ነባሪት ግዳ ክንደይ ብኽብሪ ኣዝያ ዘይትበልጽ። ስለዚ ብሉጽ ዝበለጸ ህይወት ሒዝካ ክትመላለስ እዩ ኣምላኽ ጸዊዕካ ዘሎ። ክብሪ ንኣምላኽ ይኹን። ኣብ ሓድሽ ኪዳን ተመላለስ ክበልዎ ምሳኹም ዘሎ። ኣብ ሓድሽ ኪዳን እየ ዘለኹ። ከምዚ ብቐዳማይ ዝተባህለና ዘይቀየርና ኪዳን እንተ ደኣ ሃሊና ክንቅይር ኣለና። ኪዳን ክንቅይር ኣለና። ይትረፍ ኪዳን፣ ክዳን ምቕያር ከማን ጽቡቕ። እግዚኣብሔር ይመስገን። ስለዚ እንታይ ኢሉ ብድሕሪኡ? ብኽብሪ ዘይትበልጽ በዚ ወገን እዝስ ኢልኩም። እታ ክብርቲ እኳ ብምኽንያት እቲ ዝዓዛ ክብሪ ክብርቲ ኣይኮን። ዝዓዛ ዝበልጻ ካብኣ ዝበለጸ ክብሪ ሲ፣ እታ ክብርቲ ከይነሳሲ ብምኽንያት እቲ ካብኣ ዝበልጽ ክብሪ እታ ክብርቲ ዝተባህለት ክብርቲ ኣይኮነትን። ነቲ ክብሪ እዚ ካብኡ ዝበልጽ ክብሪ ኣሎ። ክብሪ እግዚኣብሔር እኮ ተገሊጹ እዩ ንእዋናዊ ኩነታት። ሕጂ ግን ርኢኹም፣ ንሕና ሕጂ ንኣብነት መንፈስ ቅዱስ ሲ ዘለዎ ሰብ፣ ማሕተም መንፈስ ቅዱስ ዝተሓትመ ሰብ ምዃንካ ብምፍላጥካ ጥራይ ንኣምላኽ ከተመስግኖ ይግባእ። እግዚኣብሔር ይመስገን። ሕጂ ብዙሕ ግዜ ንኣብነት የሱስ እኮ ሓንሳብ ብደም ገዛእ ርእሱ እዩ ናብቲ መቕደስ ኣትዩ። ሓቀይ? ኣብ መጽሓፍኩም ከምኡ ድዩ ዘሎ? ኣትዩ ድዩ ዋላ ኣይኣተወን ኣብ መጽሓፍኩም? ኣትዩ እዩ። ሓቀይ? ደም ዲበላታትን ኣራውሕን ተነጺጉ ንምንጻህ ዝኸውን ካብ ኮነ፣ ሙሉእ ብሙሉእ ከጽርዮ እኮ ብቕዓት ኣይነበሮን። ደም የሱስ ክርስቶስ ግዳ ብናይ ዘለዓለም መንፈስ ገይሩ ንርእሱ ኣብ ቅድሚ ኣምላኽ ብዘይ ጽያፍ ዘቕረበ፣ ንስኻትኩም ንህያው ኣምላኽ ከተገልግሉ ክሳዕ ክንደይ ንሕልናኹም ካብ ሙት ግብሪ ዘየንጽሆ ኢሉ። ሕልናኹም ካብቲ ሙት ግብሪ የንጽሆ። ኣየናይ? ደም የሱስ። ስብሓት ንኣምላኽ ይኹን። ትብዓትና ንሓጢኣት ዘበለ ፈጺሙ ከጽርዮ ከሎ፣ ቅድሚ ሕጂ ሓጢኣት ዝበሃል ከም ዘይገበርካ ገይሩ ኣብ ቅድሚ ኣምላኽ ብብቕዓት ደው ከብለካ ዝኽእል ደም እዩ እምበር፣ ዘዘክረካ፣ ዘሸቋረካ፣ ዝኸሰካ ደም ኣይኮነን። ደም የሱስ፣ ደም የሱስ ደም ምሕረት እዩ። ደም ኩነኔ ኣይኮነን። ክብሪ ንኣምላኽ ይኹን። ስለዚ ኣይትኮነኑ። ምኽንያቱ መን እዩ? ኣምላኽ እዩ ዘጽድቕ። ምዕራፍ 8 ጳውሎስ እንታይ ኢሉ ኣብ ሮሜ? ኣምላኽ እዩ ዘጽድቕ ኢሉኩም። እቲ ዝኹንን ከ? ክርስቶስ የሱስ፣ እቲ ዝሞተ፣ ኧረ ካብ ምዉታት እኳ ዝተስአ፣ ዝሞተ እሱ ጥራይ ኣይኮነን፣ ኧረ ካብ ምዉታት እኳ ዝተስአ፣ ምእንታና ድማ ኣብ የማን ኣምላኽ ኮይኑ እንታይ ዝገብር ዘሎ እዩ? ዝልምን ዘሎ እዩ። ክብሪ ንኣምላኽ ይኹን። ዕብራውያን 7:25 እንታይ ይብለና? ነቶም ብኡ ኣቢሎም ናብ ኣምላኽ ዝመጹሲ ምእንትኦም ክልምን ዝነብር ስለ ዝኾነ ፈጺሙ ኢሉ ከድሕኖም ይከኣሎ እዩ። ይከኣሎ እስኪ በሉ እስኪ። ይከኣሎ። ሎማዓንቲ ናይ ይከኣሎ ሽም ገለ ክትቅየር ኣይበለን። ይከኣሎ በሃል ግን እዚ ንሕና ነምልኾ ኣምላኽ። ኣሜን ዶ? ሃሌሉያ። ይከኣሎ። ዘይከኣሎ ዝበሃል ዋላ ሓደ የለን። ይኽእል እዩ እሱ። ሃሌሉያ። ከድሕኖም፣ ከናግፎም፣ ከንጽሆም፣ ከእትዎም ብቕዓት ኣለዎ፣ ክእለት ኣለዎ። ዝዓግቶ ዋላ ሓደ የለን ማለት እዩ። ደሙ፣ ደሙ ብትብዓት ቀዲድካ ናብቲ ውሽጢ ቅድስተ ቅዱሳን ክትኣቱ ብቕዓት ይህብካ እዩ። ክትኣቱ ኣይትጋደል፣ ኣቲኻ ኢኻ። ሎማዓንቲ ገድሊ ክውድእ እየ መፅየ ዘለኹ። ኣሜን። ዝኽፈል ዋጋ እንተ ደኣ ኮይኑ ብኻልእ በዚ ኣብ ህይወት እትሓልፎ ጎደና፣ ኣብቲ ኣገልግሎትካ ብዙሕ ዓይነት እትሓልፎ መከራ፣ ሽግር፣ ፈተና ገለ ክህሉ ይኽእል እዩ። ግን ንኽትኣቱ ኢልካ ትፅዕሮ እዩ ኣይኮንካን። ስለ ዝኣተኻ እዩ መከራ ዘጋጥመካ። ዝገርም እኮ እዩ። ሃሌሉያ። ክብሪ ንኣምላኽ። ስለዚ እምበኣርሲ ከምዚ ዝበለ ተስፋ ስለ ዘላትና ብብዙሕ ትብዓት ንዛረብ ኣለና። ብሉጽ ኪዳን፣ ብሉጽ ክብሪ፣ ብሉጽ ኪዳን ስለ ዘለና ብትብዓት እንታይ ንገብር ኣለና? ንዛረብ ኣለና። ትብዓትን ድፍረትን ነንበይኑ እዩ። ድፍረት ዘይግብኣካ፣ ዘይብልካ፣ ተጃሃሪ ክትከውን ዝገብረካ እዩ። ወይ ከዓ ድፍረት ንሓደ ትዛረቦ ምስ ቀረበካ ግን ኣብቲ ዘለኻዮ ቦታ ደው ዘየብለካ ከህድመካ ዝኽእል እዩ። ትብዓት ግን ካብ ውሽጢ ዝነቅል ስለ ዝኾነ፣ ካብ ውሽጢ ዝብገስ ስለ ዝኾነ፣ ዝመፀ ይምፃእ ኣብ ዘለኻዮ ደው ከብለካ ዝኽእል ክእለት ኣምላኽ ሒዝካ ምቋም ማለት እዩ። ጽናዕ ትባዕ ኢለ ዶ ኣይኣዘዝኩኻን? ትእዛዝ እዩ ምጽናዕ። ትእዛዝ እዩ። ኣብ ዘለኻዮ ደው በል፣ ነግ ፈረግ ኣይትበል። ዝተቐበልካዮ ኪዳን ሓድሽ ኪዳን እዩ። ኣሜን ዶ? ኣብ ዝኾነ ይኹን ነገር ፈተና እንተመጺካ ኸ ልዕሊ ዓቕምኹም ክትፍተኑ ኣይሓድገኩም። ኣሜን ዶ? ስለዚ ብብዙሕ ትብዓት ንዛረብ ኣለና። ከምቲ ደቂ እስራኤል መወዳእታ እቲ ሓላፊ ከይርእዩ ሙሴ ኣብ ገጹ ጉልባብ ዝገብር ዝነበረ ኣይንገብርን ኢና። እስኪ ጉልባብ ዝገበረት፣ ሎሚ እኮ ጉልባብ፣ ቅድም መዘምራን ጉልባብ ገለ ገይረን እየን ዝምራ ነይረን። ሎሚ ጉልባብ የለ ገለ። ጉልባብ ዝገበረት እሞ ከዓኒ ምናልባት እውን ተጸዊዓ እንታይ ደኣ ኮንኪ ደሓን ዲኺ ጉልባብ ገለ ገይርኪ ትበሃል ትኸውን። ጉልባብ ከምኡ ኣይንገብርን ኢና። ሽዑ ግናኸ፣ እወ፣ ግናኸ ኣብቲ ብሉይ ኪዳን ከንብቡ ከለዉ፣ እቲ ብክርስቶስ ዝተቐንጠጠ መጋረጃ ክሳዕ ሎም መዓልቲ፣ ብክርስቶስ ተቐንጢጡ እኳ እቲ መጋረጃ። ክሳዕ ሎም መዓልቲ ግን እንታይ ይገብሩ ኣለዉ? ኣይተቐልዓሎምን ንዓቶም። ሓሳቦም ከኣ ደንዚዙ ኣሎ። ናብ ጎይታ ዘይመጹ ሰባት እዮም እዚኦም። ክሳዕ ሎሚ ንሙሴ እንዳንበብዎ፣ እቲ መጋረጃ ኣብ ልቦም ዝርጉሕ ኣሎ፣ ኣብ ልቦም ድማ እዩ። ኣምላኽ እዛ ዓለም እዚኣ ንሓሳብ እቶም ዘይኣምኑ እንታይ ገበሮ? ኣዕዖሮ። ዝዓወረ ሰብ ንምንታይ ተዓንቂፍካ ኣይትብሎን ኢኻ፣ ስለ ዘይርኢ እዩ። ናብ ጎይታ ዘይመጸ ሰብ ንምንታይ ብዛዕባ ከምዚ ትብል ኣለኻ፣ ብዛዕባ ጎይታ ዘይትብል? ንዓኻ እኮ እዩ ቀሊልልካ፣ ኣብ ጸጋ ስለ ዘለኻ እምበር ነቲ ካልእ እኮ ከቢድ እኮ እዩ። ከም ዝገብርሲ ከምዚ ዘይትገብሩ ኢሉ ኸዓ ነግረካ። ሓደ ሰብ ዝምህሮ ኣሎ። ሕጂ እዚ እቲ ደኣ ዘይጌርና፣ ስምዓኒ እንደ ኢለ፣ ናይ ብሓቂ ንስኻስ ትገብር ዲኻ? ዝገብር ነዲኡ ነይነግር ብሎ ዓድና። ከም ንገብር ብዛዕባ ግብርታት ኢና ንዛረብ። ኩሉ ግብርታትና ተደሚሩ ተራቢሑ ንኣምላኽ ባህ ኣየብሎን እዩ። እግዚኣብሔር ኣቦ ብወዱ ባህ ኢልዎ እዩ። ተወዲኡ። ብወዱ ባህ ኢልዎ እዩ። ብምንታይ ባህ ከም ዝበሎ ትፈልጡ ዶ? ንዕኡ ሓምሽሹስ ንዓና ጥርይልና። ስለዚ ኣብ ጸጋ ተጸጋዕ፣ ኣብ ጸጋ ተመርኮስ፣ ንኺዳን ኣምላኽ ኣድንቆ። ኣብ ዝበለጸ ክብሪ እየ ዘለኹ፣ ኣብ ዝበለጸ ኺዳን እየ ዘለኹ ኢልካ ንኣምላኽ ኣመስግኖ። እግዚኣብሔር ይመስገን። ክርስትና ናይ ትራያል ኤንድ ኤረር ኣይኮነን። ክርስትና ኣብ ክርስቶስ ናይ ምንባር ህይወት እዩ። ኣብ ጸጋ ናይ ምንባር ህይወት እዩ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ድማ ኢኻ እኮ ኣብ ጸጋ ስለ ዝኾነ ኩሉ ምስ ገበርካ፣ ንሕና ዘይንጠቅም ባሮት ኢና፣ እቲ ክንገብሮ ዝግብኣና ኢና ዝገበርና በሉ። ባዕልኻ ኢኻ ትዛረብ፣ ከምኡ ኢልካ ትዛረብ። ካባኻ እንዲ ጎይታ ስምካ ይባረኽ። በቃ ኢልካ ናብኡ ትድርብያ። እታ ጸወታ እንታይ ትገብር? ትቕጽል። ከምዚ ሓደ ግዜ ከምኡ ኢለኩም እንተ ደኣ ነይረ፣ ኣብ ኩዕሶ እግሪ ክትጻወት ገለ ከለኻ ድዩ ገለ ምስ ተቐልዐ እታ ኩዕሶ ፖርቴር እንተ ደኣ ሒዝዋ፣ እቲ ሓላዊ ደገ እንተ ደኣ ሒዝዋ፣ እንድሕር ደኣ ካብቲ ዝግብኦ ሰከንድስ ድዩ ዋላ ገለ እንተ ደኣ ደንጉዩ፣ መጠንቀቕታ ብጫ ካርድ ይወሃብ። ንምንታይ እንተ ደኣ ኢልና፣ እቲ ጸወታ ኣዝሒልዎ ኣሎ፣ እቲ ቴምፖ ናይቲ ጸወታ ኣዝሒልዎ ኣሎ። ክብሪ ናይ እግዚኣብሔር ናባኻ ብምኽንያት ኣገልግሎትካ ክመጸካ ክእል እዩ። ትቐልዖ፣ ካባኻ እሞ ጎይታ ውሰዶ ትብሎ። ሽዑ እንደገና እግዚኣብሔር ከኣ እንዳኽበረካ ይኸይድ። ንምንታይ እንተ ደኣ ኢልና፣ ኣነ ነቶም ዘኽብሩኒ ኣኽብሮም። እግዚኣብሔር ምን ይበሃል? ኣኽበሮም። ስብሓት ንኣምላኽ። እግዚኣብሔር ይባረኽ። ስለዚ እቲ ክብሪ ጎይታ ድማ፣ ክብሪ ኣምላኽ ክግለጽ እዩ እቲ ቀንዲ ተደልዩ ዘሎ። ክብሪ ኣምላኽ ንኽግለጽ ከኣ ኣብ ጸጉ እዩ ዝግለጽ። ኣሜን ዶ? ኣብ ጸጉ እዩ ዝግለጽ። ኣብ ግብሪ ናትና ንገለገለ ዝምርኮስ ነገር ዋላ ሓደ የለን። ንዓ፣ ንዓ ረአ፣ ጸጋ ኣምላኽ ረአ ኢኻ ትብሎ። ኣሜን ዶ? ጸጋ ከኣ ንኹሉ ሰብ ፈታቲሑ ነጻ ገይሩ የውጽኦ። ናይ ውድቀትና ብዙሕ ግዜ ምኽንያት እንታይ ምዃኑ ትፈልጡ ዶ? ሕጊ እዩ። ከምዚ ክገብር ኢልካ መብጽዓ ወዲ መብጽዓ ንዓመታ ከምዚ ሎሚ ዝመጽእ ዘሎ ሓድሽ ዓመት 5,000 ክህብ እየ። መዝግቦ። 5,000 ትህቡ ኩልኹም ኢድኩም ሓፍ ኣብሉ፣ ትምዝግብ። 5,000 ክትዛረብ ገለ ከለኻ ኣብ ድምቀት እዩ ነይሩ፣ ኣብ ዋዕዋዕታ እዩ ነይሩ፣ ኣይፍለጠካን እዩ። ቀስ ኢሉ ግን እቲ ሕጊ ምስ መጸካ ግን ምፍጻም ምስ ኣበየካ ሓገግ ሽዑ ቸርች ትገድፎ ማለት እዩ። ህይወትና ከምዚ ክገብር እየ፣ ከምዚ ክገብር እየ፣ ከምዚ ከገልግል እየ፣ ከምዚ ክጎይ እየ፣ ከምዚ ክፈጥን እየ፣ ገለገለ ክበዝሖ ከሎ ኣነ፣ ኣነ፣ ኣነ ክበዝሖ ገለ ከሎ እቲ ኣነ፣ ኣነ ተደማሚሩ እንታይ ይመስለካ? እግርኻ ይሓልከካ፣ ልብኻ ይሕዘካ፣ መወዳእቱ ገዛኻ ኮፍ የብለካ። ጸጋ ኣምላኽ ከ? ዘለኽዎ ንባዕሉ ብጸጋኻ እዩ ጎይታ። ብጸጋኻ እዩ። ብጸጋኻ እዩ። ኣነ ናይ ህይወተይ ባዕለይ ምስክር እየ። በቃ ጸጋ እዩ። ካብ ርእስና ገለ ከም ዘምጻና ክንሓስብ ኣይከኣለናን ኢልካ ጳውሎስ። ተወዲኡ። ክብሪ ንኣምላኽ። እግዚኣብሔር ይመስገን። ሃሌሉያ! ኣታ ሃሌሉያ እስኪ በሉ ኩልኩም። ጸግኡ እምበር እዩ። ጎይታና እምበር እዩ። ኣይ ድምቀት ናይ ህይወትና፣ ጽባቐ ናይ ህይወትና። ሃሌሉያ! ኣብ ዝበለጸ ኪዳን። ሃሌሉያ! ክብሪ ንኣምላኽ ይኹን። ስለዚ ናብ ጎይታ ምስ ተመልሱ ግና እቲ መጋረጃ ክቕንጠጥ እዩ ምስ በለ፣ ጎይታስ መንፈስ እዩ፣ ኣብቲ መንፈስ ጎይታ ዘለዎ ድማ ኣብኡ ሓርነት ኣሎ። ንሕና ኩላትና ከኣኒ ኩላትና ብቕሉዕ ገጽ፣ ኩላትና እንተ ደኣ ኢሉ ናይ ሓደ ኣይኮን፣ ናይ ኩላትና እዩ። ኣሜን ዶ? ናብ ጎይታ ዝመጻና ዘበልና ኩላትና ነቲ ክብሪ ጎይታ ከም ብምስትያት እናጠመትናዮ፣ ናይ እግዚኣብሔር ክብሪ እናረኣና፣ ካብ መንፈስ ጎይታ፣ ካብ ክብሪ ናብ ክብሪ፣ ካብ ክብሪ ናብ ዝበለጸ ክብሪ፣ ናብ ምስሊ ኣርኣዮ እንታይ ንገብር? ንልወጥ እስኪ በሉ። ንልወጥ። ብምሕዳስ ሓሳብኩም እንታይ ግበሩ? ተለወጡ። ኣማን እንታይ ዘድልዮ? ብምሕዳስ ሓሳቡ ምልዋጥ። ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። ምምሳል፣ ምምስሳል ዝበሃል ኣሎ። መሲልካ ትኸይድ ምስ የሕዋተይ እንታይ መስለኩም? ብጥበብ ክንመላለስ ዝግባኣና እዩ። ሕጂ እወ ጽቡቕ ጥበብ፣ ትኽክለኛ ጥበብ እንታይ ነው? ኦኬ፣ ግድ። ብምምስሳል ግን ኣይኮነን። መንነትካ ዓቢጥካን ቀቢርካን ግን ኣይኮነን። ኣታ ዋላ ክትዓብጦ እንተ ደለኻ ክዕበጥ ኣይክእልኒ፣ ብርሃንካ ኩሉ ይርኤ እዩ። እግዚኣብሔር ይመስገን። ከምዚ ሓንቲ እንታይ ኢላትኒ፣ ናብ ጎይታ ምስ መጸኹ፣ ኣነ ንባዕለይ ንርእሰይ ገሪምኒ እንዲ ናብ ጎይታ ምምጸይ፣ ኣነ ናታ ኸዓ ገሪምኒ ናብ ጎይታ ምምጻእ። ዋ፣ ጎይትሽ ናብ ጎይታ መጺኻ ኢላትኒ። ዋ፣ ራሹ እስኺ እምበር ናብ ጎይታ መጺኻ ኢላ እያ ንኻ። ብጣዕሚ ገሪምኒ። ኣታ መገረም እንዲ ጎይታ፣ ቀያየርና እምበር እንታይ ዓይነት ሰባት ዲና ነርና ንሕና? ኢየሱስ ክርስቶስ ጎይታ እዩ። ስለዚ እኳ ኢና መገረም መደነቕ ኢኻ፣ ምስጋና ይኹን ንዓኻ። እግዚኣብሔር ይመስገን። ዝገርም፣ ኣብታ ናይ ዕብራውያን ሲ፣ ዕብራውያን እንታይ ኢሉ ዘሎ? ዕብራውያን ምዕራፍ፣ ስለዚ ኩላትና ናብ ምንታይ? ናብቲ ቅድስተ ቅዱሳን ምእታው እንታይ ኮይንና? ትብዓት ኮይንና። ትብዓትና ድማ የሱስ ወዲ ኣምላኽ ጥራይ እዩ። የሱስ ክርስቶስ ጎይታ እዩ። ስለዚ ኣድናቒ ናይ ሓድሽ ኪዳን ተቐየር እስኪ በልዎ። እዚ እኮ ኣርእስቲ ጸሎት ኣይኮንኩም ዝበኩም ዘለኹ። ኣብ ሓድሽ ኪዳን፣ ክብሪ ሓድሽ ኪዳን ንረዳእ እየ። ኣሜን ዶ? ዘለናዮ ኪዳን ክቡር ኪዳን እዩ። ዓብይ ኪዳን እዩ። ዓሚቕ ኪዳን እዩ። ክቡር ኪዳን እዩ። ልዑል ኪዳን እዩ። ብሉጽ ኪዳን እዩ። ዝሓሸ ኪዳን ድማ እዩ። ንሰብ ዓቕሚ ሂቡ ናብ ፍጽምና ክመርሖ ኣይከኣለን። ትእዛዝ እኮ ንጹህ እዩ፣ ጽሩይ እዩ፣ ኣምላኻዊ ኣበር ዝበሃል እኮ የብሉን። ሰብ ክገብሮ ግን ዓቕሚ ይረኸበን። መስዋእቲ ተተሰውአ፣ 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 ኣብ ቅድሚ ኣምላኽ ብንጽህና ኣምጽእ ኣቢሉ ኣጽርዩ ኣብ መንግስቲ ኣምላኽ ከእትዎሲ ብቕዓት ኣይረኸበን ሰብ። ስለዚ ድማ እዩ ነቲ እንኮ ወዱ፣ the only begotten son፣ እንኮ። ስለዚ ኣበይ ኢኻ ዘለኻ? ኣብዚ ኪዳን እዚ ኢኻ ዘለኻ። ክብሪ ንኣምላኽ ይኹን። ስለዚ ከምዚ ሓደ ግዜ ዝሰበኽክዎ፣ ካብ ትማሊ ተባራበር፣ ኣብ ሕጂ ንበር። ካብ ትማሊ ተግበር፣ ተባራበር፣ ካብ ትማሊ ተፋታሕ። ሓድሽ ኪዳን ሎማዓንቲ እሰር እስኪ። ገሊኦም እቶም ሰብኣይን ሰበይትን ፋሕፋሕ እንዳበልኩም እምበር ብሓንሳብ ኮ ክሳይ ምገበርና ነርና። ግን ብዝኾነ እንታይ ክብለኩም ደልየ መሰኩም? ሓድሽ ኪዳን። እስኪ ሓድሽ ኪዳን እስኪ ንበል። ሓድሽ ኪዳን፣ ሓድሽ ኪዳን፣ ሓድሽ ኪዳን ማለት ናይ ገዛእ ርእስኻ ጻዕሪ ዘይኮነ፣ የሱስ ክርስቶስ ዝኸፈሎ ዋጋ ኣብኡ ምንባር ማለት እዩ። ምስ ገበርካ ኮንካ ትጸድቕ፣ ምስ ጸደቕካ ኢኻ ትገብር። ኣቦይ ገብረ ተሳዒሮም። ኣቦይ ገብረ ተሳዒሮም እዮም። ኣበይ ኣለዉ ድዮም? ኣቦይ ገብረ ኣለውና። ኖ፣ ኖ። ኖ፣ ኖ፣ ኣክቹዋሊ ፓስተር ገሬ ገብረ ኣይኮነን። ፓስተር ገሬ፣ ፓስተር ገብረ መድህን እዩ። ግብሪ ምድሓን እዩ ማለት እኮ እዩ። ግብሪ ምድሓን ማለት እዩ። ዋንታ ጥዑይ ገርኩም ዘይተጣቕዑ። ግብሪ ምድሓን ዝገበረ ኸዓ የሱስ ወዲ ኣምላኽ እዩ። ክብሪ ንኣምላኽ። እግዚኣብሔር ይባረኽ። ስለዚ ምእንቲ እዚ ኢሉ ሽዑ ምዕራፍ 12 ክጅምር ከሎ፣ ምእንቲ እዚ ንሕና ድማ ብኽንድዚ ዝኣክል ደበና ምስክር ተኸቢብና ከለና፣ ንኹሉ ዝኸብደናን ነቲ ዝጠብቀናን እንታይ ሓጢኣትን ነርሕቕ። በቲ ኣብ ቅድሜና ተሓንጺጹልና ዘሎ መቀዳደሚ ኸዓ ብትዕግስቲ እንታይ ንግበር? ንጉየ። ክትጎይ ከለኻ ትዕግስቲ የድልዮ እዩ። ክርስትና ኣብቲ ኮንፈረንስ መጺአ ከለኹስ ብዛዕባ ትዕግስቲ ገለ ክዛረብ ከለኹ ቲቲ ገለ ገለ ተቀያይሩ ስለ ዝኾነ፣ ቲቲ ጥራይ ዘይኮነ ክነግረኩም፣ ትዕግስቲ ጥራይ ኣይኮነን ቀይራ ዘላ፣ ንግስቲ ከማን ናብ ቲቲ ተጸጊዓ እያ። ብትዕግስቲ ንጉየ። ትዕግስቲ መዓስ እዩ ዘድሊ? ትዕግስቲ ኣብ ቤት ትምህርቲ መከራ እዩ ዝጥረ። ትዕግስቲ ኣብ ወጣርን በዳህን ዝኾነ መድረኻት እዩ ዝጥረ። ንህይወትካ ካብ ዘለኻዮ መንፈሳውነት ከርሕቐካ ኣብ ዝመጸሉ፣ ብውሽጢ ይኹን ብደገ ዝደፍኣካን ዝሓቑነካን ዘናውጸካን ኣብ ዘጋጠመካ እዋን፣ ኣብ መትከልካ፣ ኣብቲ ዝተጸዋዕካዮ ዕላማ፣ ኣብቲ ዝተዋሃብካዮ ጸጋ ደው ከብለካ ዝኽእል ብቕዓት ናይ ህይወት ኣብ ውሽጥኻ መንፈስ ቅዱስ ስለ ዘለካ ደው ክትብል ትኽእል ኢኻ። ስብሓት ንኣምላኽ ይኹን። ምኽንያቱ ኣምላኽ እሙን ስለ ዝኾነ ልዕሊ ዓቕምኹም ክትፍተኑ እንታይ ኣይገብረኩምን እዩ? ኣይሓድገኩምን እዩ። ኣብቲ ፈተናኹም፣ ፈተና እንተበዚሕካ ኸ? ኣብቲ ፈተናኹም ምጽዋሩ ምእንቲ ክትክእሉ ሲ መውጽኢ ገይሩልኩም ኣሎ። ኤግዚት ዶር ኣለዎ እግዚኣብሔር። ዘይትኽእሎ እንተኾንካ። ከምዚ ኣይመሰለንን ኢልካ ህይወት ምርጫ እዩ። ከምዚ ኣይመሰለንን ዝበሃል ካልእ ነገር ግን የለን። ንጎይታ እኮ መሪጽና ኢና ንስዕቦ። ኣነሲ ከምዚ ዝብል ኣገላልጻ ኣሎ። መቸም ብዙሕ ዝምዘን ገለ ሳንሱር ኮሚቴ ኣሎ እንደ ብላዕሊ ድሓር። ጎይታ ኣገዲድኒ እምበር ኣነ ክገድፎ ሓስዮ ነይረ። ዋ! ጎይታ ኣገዲድኪ ኢኺ ኮፍ ኢልኪ ዘለኺ ኣብዚ? ዘዋጽኣኪ ፈሊጥኪ ኢኺ። ጴንጤ ኢሎምኹም ናይ ቀደም። ጴንጤ ዘዋጽኦ ዝፈለጠ፣ ካብ ሰይጣን ዘምለጠ ኢሎም። ጎይታ ሒዝኒ እምበር ኣነ ምገደፍኮ ነይረ። እሞ ብቋንቋ ትግርኛ መልሲ ክበኪ? ኣይምልስን፣ ኣይእብስን። እንታይ እየ ክብለኩም ደልየ መስለኩም? እቲ ሒዝና ዘሎ ዝጠዓምናዮ ህይወት እዩ። እንታይ እሞ ማለትሲ፣ ናብ ዓለም ኬድካሲ እንታይ ክብረት እዩ ዘሎ ኣሕዋተይ? ማለትሲ ዝበለጸ፣ ኣነ እንታይ ክብለኩም ደለ መስለኩም? ንምንታይ ኢና ኣድነቕቲ ናይ ዓለም፣ ናይ ዓለማውነት እንኸውን? ካብ ኣብዚ ዘለዉ የሕዋት እኮ ኣብ ዓለም ዘለዉ ይበል። ብኸመይ መገዲ? ንስኻ ኢኻ መዋርስተይ፣ ንስኻ ኢኻ ሓወይ። ተወደቕኩ ከተተስኣኒ ኣምላኽ ኣብ ጎድነይ ዘቐመጠካ። እንተ ደኸምኪ ከበርትዓኪ ኣብ ጥቓኺ ዘቐመጠኒ። ንሕና ኣሕዋት ኢና፣ ንስኻትኩም ኢሉ ጎይታ። ንስኻትኩም እንታይ ኢኹም? ኣሕዋት ኢኹም። ነቶም ካልኦት ኢሎም፣ ነቶም ደቂ መዛሙርቲ ኢሎም። ንሕና ኣሕዋት ኢና ኣሕዋተይ። ንሕና መጻርርቲ ኣይኮናን። ንሕና ንሓንቲ ዕላማ መጋድልቲ ኢና። ሓንቲ ዕላማ ኣላትና፣ ጎይታ ክኸብር ኣብዛ ምድሪ እዚኣ። ክብሪ ንኣምላኽ ይኹን። ገሊኡ ይጎይ ይህሉ፣ ገሊኡ ኸዓ ኮፍ ኢሉ ይህሉ፣ ገሊኡ ኸረውረው ይብል ይህሉ፣ ገሊኡ የንፋሕኹ ይህሉ። ብዝኾነ ኮይኑ ግን እታ ጻውዒት ግን ሓንቲ እያ። ጎይታ ኣብ ህይወትና ክኸብር። ክብሪ ንኣምላኽ ይኹን። ጎይታሲ ኣብ ህይወትና ንኽረኣይ ግን ይደሊ። ክብሩ ብኣና ገይሩ፣ ምኽንያቱ ክብሩ ብኣና ገይሩ ኣብ ኩሉ ሰብ ዝገልጽ ተጻሒፉ ዘሎ ብኣኻ ገይሩ ክገልጽ ግን ደሊ። ስለዚ መግለጺ ክብሪ ኣምላኽ ምእንቲ ክትከውን ኢኻ ካብ ድቕድቕ ጸልማት ወጺኻ ኣብ ዘገርም ብርሃን ኣቲኻ ዘለኻ። ነዚ ብርሃን እዚ ኣድንቆ። ሃሌሉያ። ነዚ ዘለኻዮ ህይወት ኣድንቆ። ነዚ ናይ ሓድሽ ኪዳን ህይወት ኣድንቆ። ኣነስ ቅድም እቶም ኣመንቲ ነይሮም፣ ኣብ መንደፈራሲ ብጫ ናይ መዘምራን ልብሲ ገይሮም እዮም ዝወፁ። ገለ ዝኾነ በዓላት ገለ ክኸውን ከሎ ብጣዕሚ እየ ደንጉፅኒ። መንእሰያት ገለ ከለዉ እንታይ ኮርመም እዮም፣ ኣምላኽ ኣምላኽሲ ምስ ኣረካ ዘይተርክበሉ እየ ዝብል። ወይ ዘደንግፅ ኣነ እየ፣ ንዖም ይድንግፀሎም፣ ኣነ ዘደንግፅ ገለ ኸ እሱ። ብኣንጻሩ ግን ክነግረኩም፣ ኣብዚ ኮንካ፣ ኣብ መንፈሳዊ ህይወት ኮንካ፣ ነዚ ዘለኻዮ ህይወት ዘደንግጽ ምዃኑ ትሓስብ እንተ ደኣ ኮንካ፣ ተደንግጽ ንስኻ ኢኻ። ብዙሓት ሰባት ናብዚ መገዲ ክመጹ ይደልዩ እዮም። ግን እንታይ ኮይኖም? ክንገብሮ ኣይንኽእልን ኢና ስለ ዝብሉ እዮም። ሓቆም እዮም። ግን እንታይ ይበሎም? ከም ዝበል እዮም። ብግብሪ እንተዝኸውንሲ ኣነ እውን ኣይምመጻኹን። በቃ ብጸጉ እዩ። ስለዚ ከምዚ ሓደ ዓርክና እንታይ ኢሉ? እሞ ዘፍቅራ ጓል ኣላትኒ እንዶ ከመይ ገይረ እሞ ንዓ ገዲፈያ ክመጽእ ኢሉ። ደሓን ሒዝካያ ምጻእ ኢለ ኣነ ኸኣ። ከምኡ እዩ። ንስኻትኩም እንታይ ትብልዎም ባዕልኹም ትፈልጡ። ኣነ ግን ከምኡ እየ ዝብል። መሰ ኣፍቃሪትካ ምጻእ፣ ፍቕሪ መን ከም ዝሕይል ትርእዮ፣ ሽዑ ዝመረጽካዮ ትኸይድ። ሽዑ መን ከም ዝመረጽ፣ ዋ፣ ክንደይ ሰብ ኣብዚ እኮ ሓዳዲጋ ገለገለ ዝመጸት ጓላ። ክርስቶስ ደሪኽና እዩ እሞ ኢልካ ጳውሎስ፣ እንተተጸለልና ንኣምላኽ ምስ ቀልብና እንተኾንና ኸዓ ንዓኻትኩም ኢና ኢልካ። እዚ ኪዳን እዚ ካብዚ ዝበልጽ ኪዳን ወላ ሓደ የለን። ኣምላኽ ብወዱ ገይሩ ዘኸበሮ ክሪኦ ከሎሲ ብመን ገይሩ እዩ ዝሪኦ? ብየሱስ ገይሩ እዩ ዝሪኤና እኮ። ብኡ ጽድቂ ኣምላኽ ተባሂልና ክንጽዋዕ ኮይንና። ብዘይ ብኡ ዋላ ሓንቲ ጽቡቕ ዝበሃል ነገር የብልናን። ክብሪ ንኣምላኽ ይኹን። ኣሜን ዶ? ኢየሱስ ክርስቶስ ጎይታ እዩ። ብዘይ ብኡ ዋላ ሓንቲ ክንገብር ኣይንኽእልና። ሳሉ ኢና ደው ኢልና ዘለና። እግዚኣብሔር ይባረኽ። ሃሌሉያ። ብዘይ ብኡ እንተዝኸውን ደኣኒ ኣነ ዝቐዳማይ እዮም፣ ኣነ ምገደፍኩ ኣይምኸኣልኩን ገለ ኸዓ ኣይመስለኒ። ኣይ ጌስ ጥራይ ኣይኮነን፣ ኖ። ጸጋ ኣምላኽ እዩ በቃ። እግዚኣብሔር ይመስገን። ስለዚ ነቲ ዘለኻዮ ኪዳን ኣድንቆ። ነዚ ናይ ሓድሽ ኪዳን ህይወት ድማ እንታይ ግበሮ? ንበሮ፣ ተለማመዶ። እግዚኣብሔር ይመስገን። ካብኡ ዝዓቢ ነገር ዋላ ሓደ የለን። ምኽንያቱ ህይወትካ ከምቲ ኣብ እንታይ እዩ ዝብለና ኣብ ቆሎሴ ምዕራፍ 3 ቁጽሪ 3 ሲ ሞትኩም ኢኹም፣ ሞታ ህይወትኩም ድማ ምስ ክርስቶስ ኣብ ኣምላኽ እንታይ ገይራ ኣላ? ተሰዊራ ኣላ። ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን። ሰማያውያን ኢኹም፣ ሰማያዊ ሓሳብ ሕሰቡ። እግዚኣብሔር ይመስገን። ሓሳብና ናይ ሰማይ፣ ኣገልግሎትና ናይ ሰማይ፣ ጸጋና ናይ ሰማይ፣ ካባና ዝኾነ ነገር ዋላ ሓደ ነገር የለን፣ ንምክሓሉ ነገር የለን። ካብኡ እዩ፣ ብኡ እዩ፣ ንዕኡ ድማ ይግባእ። ኢየሱስ ክርስቶስ ጎይታ እዩ። ሃሌሉያ። ክብሪ ንኣምላኽ ይኹን። ካልእ ንኽስዕር ኢልካ ጻዕሪ ዘይኮነ ዘድልየካሲ ዝተዓወተ ህይወት ከም ዘለካ ምቑጻር። ኣሜን ዶ? ኣብ ሮሜ ምዕራፍ 8 ቁጽሪ 39 እንታይ ይብለና? በዚ ኩሉ ድማ በቲ ዘፍቀረና ኣጸቢቕና ካብ ሰዓርቲ እንታይ ንገብር ኢና? ኣጸቢቕና እስኪ በሉ። ኣጸቢቕና ማለት ልዕሊ እኹል ብዝኾነ ዓቕሚ፣ በቃ ወላ ሓንቲ ዘጠራጥር ዝበሃል የለን። ካብ ሰዓርቲ ንበልጽ ኢና። ከም ብመን? ብክርስቶስ። ኣጸቢቕና ሰዓርቲ ኢና። ኣሜን ዶ? ሰዓርቲ ዝገብረና ግን ኣየናይ? እቲ ብሉጽ መንፈስ እዩ። እግዚኣብሔር ይመስገን። ሃሌሉያ። ክብሪ ንኣምላኽ ይኹን። ዝዓበየ ነገር ግን ስድራ ቤት ናይ ኣምላኽ፣ ሓደ ሓደ ግዜ ስድራ ቤት ናይ ኣምላኽ ምዃንና ንፈልጦ እኳ እንተኾንና ክንዝክሮ ግን ኣዝዩ ኣገዳሲ እዩ። ፊልጲ ምዕራፍ 2 እስኪ፣ ኤፌሶን፣ ሶሪ፣ ኤፌሶን ምዕራፍ 2 ካብ ቁጽሪ 19 ክሳብ 30፣ ሶሪ፣ ካብ 19 ክሳብ 20። ደጊም ደቂ ኣደም ንቅዱሳንን ስድራ ቤት ኣምላኽን ኢኹም እምበር ኣጋይሽን መጻእተኛታትን ኣይኮንኩምን። ኣነሲ ወዲ ኣደም ንቅዱሳን ወዲ ኣደም ንቅዱሳን፣ ወዲ ኣደም ንቅዱሳን ጥራይ ዘይኮነ፣ ወዲ ዓዳ ንቅድስቲ ከዓ ኮይነ ማለት እዩ። ኣይገርመኩምን? ደቂ ዓድኻ ክትረክብ ከለኻ ከመይ ትሕጎስ? ብፍላይ ኣብ ካልእ ቦታ እንተ ደኣ ሃሊኻ። ሓቂ ዶ? ከም ኖርማል ሰብ እየ ዝዛረብ ዘለኹ። መተዓብይትኻ፣ ዓርክኻ ክትረክብ ከለኻ ከመይ ትሕጎስ? ንሕና ኩላትና ከዓ ደቂ ዓዲ ኢና ኣሕዋተይ። ኣሜን ዶ? ደቂ ዓዲ፣ ደቂ ዓዶም ንቅዱሳን፣ ናትና ጥራይ ግን ኣይኮነን፣ ካብ ኩሉ ዓሌታትን ወገናትን ዝመፁ ቅዱሳን፣ ደቂ ዓዶም ንቅዱሳን፣ ስድራ ቤት ኣምላኽ፣ ውሉድ ኣምላኽ፣ ስድራ ቤት ኣምላኽ፣ ኣኼባ ኣምላኽ፣ ጉባኤ ኣምላኽ ኢና ክንከውን ንጽዓር ኣይኮነን። ጻዕሪ ተሪፉ እዩ። ጎይታ ጻዕሪ ሞት ሒዝዎ እዩ። ንስኻ ምእንቲ ከይትጽዕር ብነጻ ኢኻ። The entrance fee to heaven is free. Period. እቶም ዓያሹ፣ እቶም ሃብታማት ሲ ግር ኢልዎም፣ መእተዊ ዋጋ ክንድዚ እዩ እንዳበሉ እንዳተጸግዑስ ብነጻ ገይርዎ ጎይታ። ብነጻ እኳ እንተ ንዓና እንተተዋሃበና ግን ብነጻ ኣይመጸን። ደም የሱስ ፈሲስዎ እዩ ማለት እዩ። ኣምላኽ ዝተመስገነ ይኹን። ካልእ ዝዓበየ ነገር ግን ከምቲ ዝሓለፈ ግዜ እውን ዝተዛረብክዎ፣ ዝሓረየና ድማ ኣምላኽ እዩ። ኣነ ሓሬኹኹም፣ ንስኻትኩም ኣይሓረኹምን። ዮሃንስ 15:16፣ ኣነ ሓሬኹኹም እምበር ንስኻትኩም ኣይሓረኹምን። ምኽንያቱ ተጸዊዕካ ምምጻእ ኣብቲ ሕሬት ምጽናዕ ብቕዓት ይሓትት። ነቲ ህይወት ኣነ መሪጸ ኣለኹ በቃ ኢለ ክመላለስ ገለ ከለኹ በዚኣ እዩ ደው ዘብለን። ንሕሬትካ ንምጽዋዕናን ንምሕራይናን ከነጽንዖ ኣዚና ክንጋደል ከም ዘለና ግን መጽሓፍ ቅዱስ ይዛረበና። ንሕና እንታይ ኢና? ተጋደልቲ ኢና። ኤጳፍራስ ዝበሃል ዶ ትፈልጦ? እቲ ብጸሎት ዝጋደለልኩም ዘሎ ኤጳፍራስ እዩ። ኣክንዳኹምሲ ብጸሎት ዝነቅሕ ዘሎ። ኣምላኽ ኮታ ንዓና ብዝጽልዩ ሰባት የንቅሓና። ኣሜን ዶ? ደጊመ ደጋጊመ ኩሉ ግዜ ዝብሎ እዩ። ሓደ ካብቲ ናይዚ ማሕበር እዚ ዘሐጉሰኒ ነገር እቲ ዘሎ ናይ ጸሎት ሃዋህው እዩ። ጸሎት መንፈስ ይደሊ እዩ። ጸሎት ህልውና ይደሊ እዩ። ስለዚ ድማ ኢና ባህ ኢልና ናብ ጸሎት ሕጊ ክፍጽም ኢለ ኣነ ይመጽእ። ቀጨውጨው እንተ ደኣ ኢልና ገዛይ በጥ ዘይብል። For what? ምኽንያቱ ህልውንኡ ብዘለዎ ግን ናይ እግዚኣብሔር ሓዊ ብዘለዎ ምስሓን ኣሎ። ኣሜን ዶ? ህልውንኡ ብዘለዎ ድምፂ ኣሎ። ክብሪ ንኣምላኽ ይኹን። ስለዚ ድማ ኢና ኩላትና ናብ ቦታ ጸሎት ክንውሕዝ ዘለና። እግዚኣብሔር ይመስገን። ብዛዕባ ብዝሒ ናይ ግዜ ኣይኮነን፣ ዓይነት ናይ ግዜ እምበር። ስለዚ ብሓንቲ ናይ መወዳእታ ጥቕሲ ክውድእ እየ በዚኣ። እሱ ድማ ንስኻ ወዲ ብርሃን ከም ዝኾንካ፣ ብርሃን ከም ዘለካ፣ ብርሃን ከም ዘለካ፣ ብርሃን ከም ዘለና ክንፈልጥ። ምኽንያቱ ናይ እግዚኣብሔር ቃል እንታይ ስለ ዝብል እዩ? ምኽንያቱ ጸላኢ ክፉእ እንዲ፣ ቀዳማይ ተሰሎንቄ ምዕራፍ 5 ቁጽሪ 5፣ ጸልማት ኢኻ ገልገል ክብለካ ክእል እዩ። ስምዓኒ፣ ዝኾነ ሓጢኣት ተደኣ ጌርካ ጠበቓ ኣለካ። ኣሜን ዶ? ንዓኻ ጠበቓ ኣለካ። ጠበቓ ኣለና። ነቶም ውሉድ ጠበቓ ኣለዎም። እቲኦም ምንሳሕ እዩ ዘድልዮም፣ መገዶም ምቕያር የድልዮም። ንውሉድ ኣምላኽ ከኣ ኣብ ቤት ኣምላኽ ምስ መጹ ዝኾነ ሓጢኣት ኣብ ዝገበርካሉ ንሓጢኣትና ይቕረ ክብለልና፣ ካብ ኩሉ ዓመጻ ኸኣ ከንጽሃና እሙንን ጻድቕን እዩ። እንታይ እንተገበርና? ንሓጢኣትና እንተተናዘዝናሉ። ምንዛዝ ማለት ንዝገበርካዮ በደል ሓደ ብሓደ ምዝራብ ማለት እዩ። ዝገበርካዮ ስለ ትፈልጦ እዚአን እዚአን ኢልካ ኣብ ቅድሚ ኣምላኽ ትቐርብ፣ ነጻ ገብረካ ትፍታሕ፣ ነጻ ኾንካ ድማ ትኸይድ። ኣሜን ዶ? ስለዚ በዚኣ ናይ መወዳእታ እንታይ እዩ ዝብል? ቀዳማይ ተሰሎንቄ ምዕራፍ 5 ቁጽሪ 5፣ ንስኻትኩም ግና ኣሕዋቴ ኩላትኩም ደቂ ብርሃንን ደቂ መዓልትን ኢኹም። ኣሜን ዶ? ኣነ እስኪ በሉ፣ ወዲ ብርሃንን ወዲ መዓልትን እየ። ሪኻ? ኣብ ብርሃን እየ ዘለኹ፣ ኣብ መዓልቲ እየ ዘለኹ። ጸልማት ዘበለ ኣባይ ቦታ የብሉን። ኣነ ወዲ ብርሃን እየ እንተ ደኣ ኢልካ፣ ንህይወትካ ከምኡ ብዝበላእካዮ መጠን እዩ እግርኻ ናብኡ ዝኸይድ። ኣነ ደኣ እሞ ወላ ሓንቲ የብለይን፣ ገለ የብልካን። እዚ ደኣ ኣምላኽ ይፈልጦ፣ ምምሕዳር ይፈልጦ፣ ንሕና ንፈልጦ፣ ኩላትና ንፈልጦ ኢና። ብዘይ ጎይታ ወላ ሓንቲ ጽባቐ ዝበሃል የብልናን። ጽባቐና፣ ድምቀት ናይ ህይወትና፣ መጎስና ጎይታ እዩ። ክብሪ ንኣምላኽ ይኹን። እግዚኣብሔር ይባረኽ። ደቂ ብርሃን ደቂ መዓልትን ኢኹም እሞ እታ መዓልቲ ከም ሰራቒ ከይትመጸኩምሲ ኣብ ጸልማት ኣይኮንኩምን ዘለኹም። ጎይታ ክመጽእ ከሎ ከሎስ ዘብል ነገር የብልናን። ምኽንያቱ ደቂ መዓልቲ ኣብ ብርሃን እንዲኻ ዘለኻ። ኣብዚ እንተደልዩ ለይቲ ይምጻእ፣ እንተደልዩ መዓልቲ ይምጻእ፣ ኩሉ ሳዕ እተዳለኻ ጥራይ ኩን። ኣሜን ዶ? ክብሪ ንኣምላኽ ይኹን። ብጎይታ ብየሱስ ክርስቶስ ስለ ዝኣመንካ በዚ ህይወት እዚ ጥራይ ተመላለስ። ክብሪ ንኣምላኽ ይኹን። ንሕና ኢልኩም ናይ ለይትን ናይ ጸልማትን ኣይኮናን። ንሕና ደቂ ብርሃንን ደቂ መዓልትን ኢና። በዚ ቁመና እዚ ደው ክንብል ኢና ኩላትና። እግዚኣብሔር ይመስገን። ኣነ ውጹእ ሓራ እየ፣ ኩነኔ ኣባይ የለን እስኪ በሉ። ኣነ ውጹእ ሓራ እየ፣ ኩነኔ ዝበሃል ኣባይ የለን። ኣነ ውጹእ ሓራ እየ፣ ኩነኔ ዝበሃል ኣባይ የለን። ኣነ ውጹእ ሓራ እየ፣ ኩነኔ ዝበሃል ኣባይ የለን። ምኽንያቱ በሉ፣ ኣምላኽ እቲ ዘጽድቕ፣ እቲ ዝኹንን ከኣ ክርስቶስ የሱስ እዩ። እቲ ዝሞተ፣ ካብ ሞታት ከኣ ዝተስአ፣ ኣብ የማን ኣምላኽ ኮይኑ ከኣ ምእንታና ዝልምን ዘሎ እዩ። ስለዚ ከምቲ ቃል እግዚኣብሔር ዝብሎ፣ ዕብራውያን ምዕራፍ 7:25፣ ነቶም ብኡ ኣቢሎም ናብ ኣምላኽ ዝመጹስ ምእንትኦም ክልምን ዝነብር ስለ ዝኾነ ፈጺሙ ከድሕኖም ይከኣሎ እዩ። ፍጹም ምድሓን ብጎይታ ብኢየሱስ ስለ ዝሃብካና ነመስግነካ ኣሎና። ነዚ ምድራዊ ጉዕዞና ብሓይሊ ወኣምላኽ ብቕብኣት ብጽምኣት ብናይ መንፈስ ቅዱስ ድርኺት ክንወጾ መታን ድማ ዝዓደልካና ብሉጽ መንፈስ ስለ ዘሎ ነመስግነካ ኣሎና። ኣምላኸይ እግዚኣብሔር፣ ብትብዓት ክንመላለስ ዘኽእለና ናይ መንፈስካ ሓይሊ ኣብ ነፍሲ ወከፍና ስለ ዘሎ ተመስገን። ኩሉ ከሳሲ ዘበለ ብስም የሱስ ይጽና። ሃሌሉያ። እዝስ ምሕረትካ እዩ፣ ገለ ሕዋስ ዘይብሉ፣ እዝስ ምሕረትካ እዩ፣ ሒሰብ ከቶ ዘይብሉ፣ እዝስ ምሕረትካ እዩ፣ ገለ ሕዋስ ዘይብሉ፣ እዝስ ምሕረትካ እዩ፣ ሒሰብ ከቶ ዘይብሉ፣ ኩሉ ካባኻ፣ ኩሉ ብኣኻ፣ ምስጋና ይኹን ንዓኻ። ክብሪ ሃብዎ። ሃሌሉያ። ክብሪ ንኣምላኽና ይኹን። ሓጻር ጸሎት ክንጽሊ ኢና። ሃሌሉያ።